ትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ። ኣብ ኢትዮጵያ ዝካየድ ዘሎ ውግእ መንግስቲ ፌደራልን መሻርፍቱን ምስ መንግስቲ ክልል ትግራይ ኣብ ዝተፈላለዩ ከተማታት ትግራይ ይቕፅል ከም ዘሎን ተጋሩ ጉዳያት ዓሌታዊ መጥቃዕቲ ይኾኑ ከም ዘለውን ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ገሊፀን። ኮሚሽነር ሚሼል ባችሌት ኣብ ዝሃብዎ ጋዜጣዊ መግለፂ ኣብ ኢትዮጵያ ዘሎ ውግእ ተኣፋፍን ዘሻቕልን እዩ ክብላ ገሊፀንኦ። ኣብቲ ትማል ረቡዕ ዝሃብዎ ጋዜጣዊ መግለፂ እቲ ውግእ ኣብ ዙርያ መቐለ፣ ሽራሮ፣ ዓብዪ ዓድን ኣክሱምን ኣብ መዋሰንቲ ከባብታት ክልል ኣምሓራን ይቕፅል ከም ዘሎ፣ ኣብ ኣዲስ ኣበባ ሓዊሱ ኣብ ካልኦት ከባብታት ኢትዮጵያ ዝነብሩ ተጋሩ ብብሄሮም ግዳያት መጥቃዕቲ ይኾኑ ከም ዘለዉ ዘረዲ ፀብጻብ ከም ዝበፅሐ ነብርሀን። ባችሌት ኣብ መግለፂአን ኣብ ትግራይ ዘሎ ኩነታት ሰብ ኣብ መሰል ዝከታተል ዘይሻራዊ ኣካል ክህሉ ከም ዝግባእ፣ ርግፀታት ሰብኣዊ መሰል ጠጠው ዝብልሉ ባይታ ሃልዩ ተሓታትነት ክሰፍን ከም ዘለዎ ኣረዲአን። ብተመሳሳሊ ዋና ፀሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ኣብ ትግራይ ዘሎ ኩነታት ከም ዘሻቀሎም ብምግላፅ ልዕልና ሕግን ሰብኣዊ መሰላትን ክኽበሩ ፀዊዖም። The Secretary General is very concerned about the current situation in the Tigray province in Ethiopia. ዋና ቤት ፅሕፈት ውድብ ሕቡራት ሃገራት በቲ ኣብ ኢትዮጵያ ክልል ትግራይ ዘሎ ኩነታት ኣዝዩ ተሸቂሉ እዩ ዘሎ። ልዕልና ሕጊ ብህፁፅ ክኽበር፣ ሰብኣዊ መስላት ብግቡእ ክሕለው፣ ማሕበራዊ ሓድነት ክፍጠር፣ ንኩሉ ዝሓቆፈ ልዝብ ክጅመር፣ ህዝባዊ ግልጋሎታት ናብ ንቡር ስራሖም ክምለሱ፣ ሰብኣዊ ሓገዛት ክኣትዉ ክፍቀድን ንሓትት። ውድብ ሕቡራት ሃገራት ነቲ ብሕብረት ኣፍሪካ ዝተበገሰ ዝርርብ ይድግፍ። ሓገዛት ንዝተመዛበሉን ንስደተኛታትን ንዝተፀገሙን ሰባት ብምሉእ ዓቕሚ ከቕርብ ቅሩብ እዩ። እቲ መልእኽቲ ንቀዳማይ ሚኒስትር ኣብዪ ኣሕመድ ሓዊሱ ምስ ዝተፈላለዩ ካልኦት ሰራሕተኛታት ውድብ ሕቡራት ሃገራት ከም ዝተዘራረብሉ እውን ዋና ፀሓፊ እቲ ውድብ ኣንቶኒዮ ጉተሬዝ ተዛሪቦም ኣሎ። መንግስቲ ኢትዮጵያ ንመፀዋዕታ ውድብ ሕቡራት ሃገራት ዛጊድ ኣብ ግብሪ ዘይውዓሎ ኮይኑ እቲ ውድብ ብዛዕባ እቲ ጉዳይ ምስ መንግስቲ ኢትዮጵያ ዳግም ዝርርብ ከም ዝጀመረ እውን ተሰሚዑ ኣሎ። ልኡኽ ጉጅለ ውድብ ሕቡራት ሃገራት ኣብ ትግራይ ናብ ዝርከብ ማዓስከር ስደተኛታት ኤርትራ ኣብ ዘቕንዐሉ እዋን ናብ ዘይተፈቐደሉ ቦታ ከይዱ ብዝብል ጥይት ከም ዝተተኮሰሉን ኣብ ትሕቲ ቀይዲ ክውዕል ከም ዝገበረን መንግስቲ ኢትዮጵያ ምእማኑ ስዒቡ ወሃበ ቃል ውድብ ሕቡራት ሃገራት ስቴፋን ዱጆሪክ ነቲ ፍጻመ ዘሰንብድ ክብሉ ገሊፆሞ። ምክትል ፕሬዚደንት ኮሚሽን ሕብረት ኣውሮፓን ወኪል ጉዳያት ወፃኢ ሕብረት ኣውሮፓን ጆሴፍ ቦሬል ብወገኖም ኣብ ብሄር ዝተደረኹ መጥቃዕትታት ጠጠው ክብሉ፣ ሰብኣዊ ሓገዛት ክኣትዉ ክፍቀድ፣ ገበን ዝፈጸሙ ሰባት ክሕተቱ፣ መስርሕ ክዝርጋሕ ጠሊቦም ኣለዉ። And destabilization in the region, our message is very clear. ብዛዕባ እቲ ኣብቲ ዞባ ዘሎ ቅልውላዊ መልእኽተይ ንጹር እዩ። ጽልእታት ኣብ ዓልየት ዝተደረኹ መጥቃዕትታት ጠጠው ክብሉ ኣለዎም። ሰላማውያን ሰባትን ስደተኛታትን ሓለዋ ክግበረሎም ኣሎ። ዓለም ለኻዊ ሕጊ ክኽበር ኣሎ። መንግስቲ ኢትዮጵያ ኣብ ክልል ትግራይ ንሰብኣዊ ሓገዛት ዝኸውን መገዲ ብምሉእ ክኸፍት ብትሪ ንሓትት። እቲ ሓገዝ ውሕስና ክህልዎ ይግባእ። ንውድብ ሕቡራት ሃገራት ሓዊሱ ንኩሎም ሰብኣዊ ረድኤት ዘቕርቡ ኣካላት ውሕስ ክኸውን ይግባእ። በቶም ዝመፁና ዘለዉ ፀብጻባት ኣብ ከቢድ ሻቕሎት ንርከብ። ገበን ዝፍፅሙ ዘለዉ ኣካላት ተሓታትነት ክህልዎም ክምርመሩ ንጠልብ። ኣብ ኢትዮጵያ ክልል ትግራይ ብዘሎ ምጥፋእ ህዝባዊ ግልጋሎታት እውን ኣዝዩ ዘሰክፍ ኮይኑ እዩ ረኺብናዮ ዘለና። እዚ ከምዚ ኢሉ እንከሎ ኣብ መቐለ ዝርከብ ሪፈራል ሆስፒታል ዓይደር ንተሓከምቲ ግልጋሎት ኣብ ዘይህበሉ ብርክ ከም ዝበፅሐ ማሕበር ቀይሕ መስቀል ኣፍሊጡ ኣሎ። ወሃቢት ቃል ማሕበር ቀይሕ መስቀል ጨንፈር ምብራቕን ቅርኒ ኣፍሪካን ክሪስታል ዌልስ ንቢቢሲ ኣብ ዝሃብኦ መብርሂ ኣብቲ ሆስፒታል ዓይነታት መድሓኒት ናውቲ ሕክምናን ነዳድን ኣብቲ ዝሓለፈ ሰሙን ስለ ዝተወድኡ መድሕን ሕክምና ዝበሃሉ ከም መጥባሕትን ኣፋውስ ብፅኑዕ ንዝሓመሙ ሰባትን ምሃብ ጠጠው ከም ዝበሉ ሓቢረን። መንግስቲ ኢትዮጵያን መሻርክቱን ምስ መንግስቲ ትግራይ የካይድዎ ብዘለዉ ውግእ ዛጊድ ልዕሊ 50,000 ሰባት ናብ ሱዳን ክስደዱ ከለዉ ልዕሊ 1,000,000 ከኣ ከም ዝተመዛበሉ ፀብጻብ ውድብ ሕቡራት ሃገራት ይረድእ። መንግስቲ ኢትዮጵያ ናብ ትግራይ ሓገዝ ከይኣትዉ ምክልካሉ ትካል ረድኤት ኖርዌይ ዝርከቦም ዝተፈላለዩ ኣካላት ኣዝዮም ከም ዝተሸቀሉ እናገለፁ ይርከቡ። መንግስቲ ኢትዮጵያ ቅድሚ ሓደ ሰሙን ናብ ስምምዕ ዝበፅሐሉ ቀረብ ረድኤት ናብ ትግራይ ክኣቱ ምፍቃድ ኣብ ተግባር ዛጊድ ኣይውዓለን ዘሎ። ካብ ትግራይ ተሰዲቶም ናብ ሱዳን ድሕሪ ምእታዎም ትምህርቲ ዝጀመሩ ገለ ህፃናት ኣብዚ ዝቐትለካ ሰብ የለን ዝጎድኣካ እውን የለን
زبل رئيتو كم زهبوو الجزيرات أبزيولو تياب تقراي زكاير زولو وقي تطاو كبل ناي سدت نياتات وحسن ناهيوات كحلو زد ألبو سلفتا تقارون إيرتراوي أنون أب إنجليزن دو أفريكان تساليت أمالو منغستي تيبيا قدم سومناتو ديو زبلو وتادراوي سرحي تاب تقراي زي تتحازو أكالات كحزي أدسل كم زولو بيوهابك آل أواجهزو زوانة تهاجر ريدوان حسين بلو غالي زولو أب عود ديبلوماسي نويح وان زسرحو أمباسادر في الساس قدم بوغنم تقراي زجمرتو ناي متك عت سرحي تكم زيلا مس تي ام اي تاب زنبروم قالم حتى التزاري بمالو انتن احنا عاد لايب زخونا سعاد بفلاي بنا عالم حقي مروخاتهم نقربلو نهاية ارتراب تقراي مئتاو بسرعاتنا عالمي منفلتلو بسرعات تزيكوين زخونو تماروخون زغتلنا يوم سراويتنا خمبرنا نتقراوي زي متن اكايدا ينفيد اتي مدقعتي كاب حجي ندحار كم زغتلون يا بريهوم عاقن زي بلو مسواتينا خفل زلم انتا نايمو وقع حايلنا قن ملترا استراتيجي كايدانا سلزق يسنا جنا ايتا تنكفلنا نحالي ني اثيوبيا سراويت ني ناشعوية سراويت زحفر كهدم ابزي يخيل هاديمون الناوز مصعبون كخدلو ابزي يخيل قتب جنا حزينا ناتو زلم اب گودای ዲፕሎማሲ አሜሪካ አንጻር ትግራይ አንቃጽ አይመርገጽ ሄዛ ከመትርከቡን እቶም አምባሳደር ተዛሪ ይባማሉ ከአዲስ አበባ አዝወጽ ራያን ካብ ትግራይ አዝወጽ ራያን ወሰና አይመርኩ ይስተካከለሉ ናብይ አህመድ ዲፌንስ ገብር ሀገር ይሰማሉ ናብይ አህመድ ካይዳ ትክክል ይዝብል አይሰማና ተፈር መስሑራት መንግስታት ታምክር ቤት ኩሎ أوروبا حبرت كلهم حقرات بملو نهانا قد اي زي سمعي زي حاضر كم زيز بلد حستوتات كتسم عدوتي لليو بأب بودكاستس جوجل بودكاست سبوتيفاي ويوين بزرقبكم وبودكاست كتسم عوات خوليكم You're with SBS Radio سمعتنا سمعتي ريدي اس بي اس كم تذكر زحلف كنيات بزعبات ما بايثيوبيا بفلايد ما بتغراي مزخينا تاساسيرو او كيدو ما بو بوتو زي كالو تغارو زملكت حاله صبصبا قريبنا نيرنا اب استفالاليناي اس بي اس ميديا مالتي بانجليزين بتلفزيون كومون بريديو تات محلالفنا حمز نبرنا ذكري قالك اب اوم كاب تزنبرو تعاصيوم لزنبرو مالتي بسنكتو خينات كم زوطن ناب اوستراليا يملسو حمز لونون سمعنا حدا اب اوم اب زي مساي زلو تصفاونين تغايو ለንክነ ካብ ኢትዮጵያ መጽዩ ህጃብ ኳራንቲና በኩዊንስላንድ ይዘሎ እንኳን ደህና መጻካ ተስፋነ ከመይኔሩ ትጎዞስክ ይስተራብል ካገለጸለይ አራይ በየነ አጋጣሙ ኮይኑ አነ አብ አዲስ አበባ ጸኒህ ናይ ፓስፖርቱ ዲኦኒ ፓስፖርት ከሐደሰ አዲስ አበባ ጸኒህ ለ3 ኖቬምበር ናብ መቀለ ተመለሰ ለክልተ ኒርሚቲን ትፈርል ኢንተርቪው ለ3 ናብ መቀለ ተመለሰ ስተመረስ ኩሉ ምሸት ናይ መጨረሻ ፕሌን ሒዘና በመቀለ አቴ ለሐራ በኳራንቲና በሆቴል ጸኒህ ስለዘነበረኒ ያው ሆቴል አቴ ድህሪ አፍቶ ሆቴል መሳተ ሁሉ ድህሪ 9:30 ሰዓት ቢሉ ልኾን ቶክስታ ሰሚህ መቀለ ድህሪ ተጠውይሉ ናይ ፍርቀ ሰዓት ገለታ ተክስታት ነይሩ ጽባሕት ንጎሆ ግን ያው ኤሌክትሪክ ጠፊው ስልክ ጠፊው ኢንተርኔት የለን ኤቭሪቲንግ ሳይ ኮይኑ ማለት እዩ ድሕሪኡ ያው ብኒውስ ገለሰ ማዕናት ኩናት ከም ዝተወላ ያው እና ታ ሃብታም ዕለት ኣርባዕተ እታ ጦርነት ዝተጀመረትላ ማለት እዩ ኣብኡ ንክልተ ሰሙን ዝኣክል ኣብ መቐለ ጸኒሐ ብከተማ መቐለ ከለካ ስኒ ኣብ ካልእ ከባቢታት ናይ ትግራይ ኩናት ተወሊዑ ማለት እዩ እዋ ابكا تخينات الشعو يا بمعرباوي زواناي خواب دان شاتات جلملتات جميرو اون ذا سيم وداون ستريت ون اب كواب مقلتات بدي اشوغنا زولو ومع خواب كيحاتات بتخاتاتالي ايرات دبداب نيرو دبدابات ناي اير نيرو مقال ايميديتلي جميرو على 4 نوفمبر بيلو مالتي هادي اون دخلو خوين ب قلت عسرت خوابي قلت عسرت هادي قلت عسرت بلنت وقعونا بك مقاله خمس ودقات او ويتنس نيري ما ايرت وقع ودي غايا اسيلي تناي اير دبدبه مقاله كونتينيوس نيرو اما انا دخلو ابزغر مكا قلت عسرت 6 نوفمبر اب
ሰዓት 12 ፈርዓን ከባቢ ይቢሉ አነ ሽዑ አብ ከተማ ወጽየለሁ እና ተአየር ክልተ ጊዜ ገለም ዞረ ብጣዕሚ ሎው ፍላይት ዝገብር ነይሩ እና ንባዕለይእውን ብጣዕሚ ዝደንገፅ ኩሉ እዋን እዩ ማለት ኣየር እዚ ኣብ ከተማ ድ ክወቅዕ ናይ ብሓቂ ድዩ ገለመልታት ገለ እናበልኩ ብዓይኒ እንዳረእኽዎ ኣርባዕተ ቦምብ ብሓንሳብ ላይክ ዋዲ ኳሊቲ ካርፔት ቦምቢንግ ዓይነት ኣብ ማይ ደገነ ዝበሃል ወይ ከዓ ኣብ ናይ ከባቢ መቐለ ስቴድዮም ባሎኒ ዝበሃል ኣብ ማእኸል ቤተክርስትያንን ሬሲደንሻል ኤርያን እዩ ወቕዑ እና ኣጋጣሚ እቲ ገዛውቲ ንሱ ዝወቕዐሉ ተኣነ ዝነብረልኩሉ ዝነበርኩ ላይክ 100 ሜትሮ ከባቢ ርሕቀት ዘለዎ ከባቢ እዩ ወቕዑ እና እቲ ስምዒት ንክትገልፆ እውን ብዘይትኽእል መልክዑ ዝስምዐካ ፍርሕን ድንጋፅን እዚ ክብለካ ይክእል እቲ ዝነበረ ስንባዴ ሰብ ኩሉ ናብ ዝሃድሞ ጠፊዎ ናበይ ዝሃድመ ይፈልጥን ዕግርግር ነይሩ ገለ ነይሩ ኣነ እውን ናጎይኹ ናብቲ ከባቢ ገዛውተይ ስለዝወቕዓ ስለዝረኣኹ ከይደ መጀመርያ ናብ ገዛ ምሳተዎ ዝደቀሰልኩሉ ገዛ ብምሉእ እቲ መስተዋት ተሰባቢሩ ንጣር ናይቲ ኣየር ውቃዕ ዓራተይ ብምሉእ ብመስተዋት እዩ ኣብ ፈሪሱ ረኪበ ማለት እዩ ካብኡ ወፅአ ናብቲ ዝተወቕዐ ቦታ እቲ ከይደ ማለት እዩ እና እቲ ዝተወቕዐ ቦታ እንዳ ጅርጊስ ዝበሃል ቤተክርስትያን እዩ እና ጎጆታት ገዛውቲ ነሩ ናይዞም ቆሎ ተማሪ ዝበሃሉ ሃለቃታት ህፃውንቲ ቆልዑ ደቂ 13 ደቂ 14 ኣናሸ ጎጆታት ዝድቅስሉ ገዛውቲ እንዳለ እዩ ተደምሲሱ ክልሙን ይውዕሉ ማለት ናይ ቆሎ ተማሪ ኩሉ ግዜ ገዛገዛ እናኸደ እዩ ዝልምን ኣብ ቀትሪ ኣብ እዋን ቀትሪ ኣይፀንሑን እዮም ኣብኡ ዝፀንሑ ኣርባዕተ ግን ኣርባዕተዮም ገሊኦም እግሮም ተቆሪፆም ገሊኦም ኢዶም ተቆሪፆም ሓንቲ ጥንስተ ሰበይቲ እውን ኢሚድትሊ ኣሽዑ በካ ኣሽዑ ያ ሞይታ ጥንስተ ሰበይቲ ዝነበረት እና እቲ ናይ ሲቪልያን ወይ ከዓ ሰላማውያን ሰባት ኣብ ሬሲደንሽል ኤርያ ሞኖርያ ቤተክርስትያን ምንም ዓይነት ናይ ሚሊተሪ ቤዝ ዘይብሉ ኤርያ ኣየር ናይ ሞናይ ሃገርካ ክትድብድበላ ከላ ብዓይንካ ትርኢ ከላ ዝስምዐካ ስምዒት ቀሊል ኣይነበረን ኣብቲ እዋን እቲ ማለት ካብ ዝኸድኩም ወይ ካብ ካልእ ወፃኢ ዲያስፖራ ዝበሃል ማለት እዩ ካብ ኣሜሪካ ይኹን ገለ ብዙሒ ነይሮም ድዮም ወፃእተኛታት ነይሮም ድዮም እዚ ምስሰማዕኩም ቀልጢፍካ ናይ ምውፃእ ምጉያይ ድዩ ነይሩ እንታይ ስጉምቲ ኢኹም ወሲድኩም ከምካብ ወፃኢ ዝመፃኹም ማለት እዩ እዋ ኣነ ኣሽዑ ከምቲ ዝብለካ ዕለት ኣርባዕተ ቲ ኩናት ተላዒሉ ኢንተርኔት የለን ባንኪ የለን ቴሌፎን የለን ገንዘብ እውን የብልናን ካብ ባንኪ ኣክሰስ ክንገብር ይንኽእልን እና መብዛሕትኡ እቲ ዲያስፖራ ኣብ ሆቴል ኣብ ገለገለ ዝነበር ብጣዕሚ ብዙሕ ብዙሕ እዩ ካብ ዝገርመካ ኣብቶም ኣነ ሕጂ ናይዞም ደቂ ኣውስትራልያውያን ዜግነት ዝኾኑ ሰባት ሊስት ካብ ዘተኻኽ ዝነበርኩ ሓደ እየ መጀመርያ ጀመርክዎን ኣነ ናይ ካልኦት ናይ ካናዳ እውን ነይሮም ናይ ኣሜሪካ ናይ ስዊድን ናይ ጀርማን ዝመፁ በዙሓት ፃዓዱ እውን ነይሮም ፍራንስ ራሽያ ቱሪስት እውን ነይሮም እዮም ግን ንቁፅሩ ክነግረካ ናትና ንሕና ኣብ ኣውስትራልያውያን ኣብ መቐለ ናብ 22 ሰባት ሊስት መዝጊበ ነይረ እቲ ሊስት ንሱ እውን ናብ ኣውስትራልያን ኤምባሲ ኣሊፈ ነረ ብክስታይ ገይረ ማለት ብዩኒሴፍ ኣሜሪካውያን ካብ 200 ንላዕሊ ነይሮም ኣሜሪካውያን ዜግነት ዘለዎ ማለት እዩ እና ብጣዕሚ ብዝሒ ዘለዎ ናይ ወፃኢ ዜጋ ኣብ መቐለ ነይሩ ዕለት 6ዱሽተ ቢልና ኢናት ምንቅስቃት ክንወፅእ ዝፈተና ማለት እዩ ሕጂ እንታይ እቲ ስጉምቲ ተወሲዱ ዝሰስኻትኩም ሰፍለጥኩምሞ ንመንግስቲ ኣውስትራልያ ይኹን እቶም ካልኦት ውን ንመንግስቶም ሰብቀዱ እንታይ እዮም ስጉም ተወሲዶም ብቀልቲ እዋ እንታይ እዮም ገይሮም ብጣዕሚ ብዛዕበዝሒ ናይ ህዝቢ በዚሕዎም ናብኡ ናብቲ ዝመፅእ ንሳቶም ውን ብጣዕሚ ኦቨርምድ ኮይኖም ቶም ዩኒሴፍ እና እንታይ እዮም ዝብሉ ጥራሕ ረጅስተር ጌርኩም ሃቡና እሞ ናብ ኤምባሲኩም ክነሕልፈልኩም እዮም ዝብሉና ነይሮ ብዙሕ ኢንፎርሜሽን ናይ ንረክብ ለና ብ ኤምባሲ ናሃብ ገለ ጥራሕ እንታይ እዮም ዝብሉና ቶም እየን ኣሕሊፍናይ ኣለና እና መሞ መልሲ ንደሊና ካብ ኤምባሲና ገለ ዝንበልና መልሲ የመፅሐና ዝብሉና ሕዚ ዕለት 16 ኣየር ዝወቀትሉ መዓልቲ ዝበልኩዋ ከተማ ኣብ ማእኸል ከተማ መቐለ ዝወቀትሉ ግዜ ናይ ኣብኡ ይልጥፉ ወረቀት ወረቀት ለጥፎም ሎም ንኣንቲ ሰዓት 4 ኢቫኩዌሽን እና ተዳለው ዝብል ናይ 3 ሰዓት ኖቲስ ይቦምና ማለት እዩ ካብ ሰዓት 4 ጀሚሩ ኖቲስ ወፅኡ ሰዓት 7 ኣቢልና
ዝሰምع ኢንፎርሜሽን ሰሚዑ ወፂ ዘይሰምع መብዛሕትኡ ግን ኣይሰምع እንቲ ኢንፎርሜሽን ኣየር መፅያ ማለት እንዲ ወሲዳትኩም ኖ ብባሳት እየ መፅአን ኣርባዕተ ባስ ኣዳልዮም ላንድ ክሬሰራት ነረን ሓደ 20 ዝኾነ ናይ ዩኤን ላንድ ክሬሰራት በን ወሲዶምና ማለት እዩ ግን እዚ ዝብለካ ምናልባት ካብቲ ዝነበረ ዝተመዝገበ ወይም ክወፅ ዝደሊ ሰብሲ ምናልባት 10% 20% ተኮይኑ ይወፅ እዩ ኣበይ ነይሩ ማለት እዩ ተቃል ኣይሰምዐን ማለት እዩ ወይስ ካብ መቐለ ወፃኢ ስለዝነበረ ኖ ተብ መቐለ ዝነበረ ከምቲ ዝብለካ ቴሌፎን የለን ኢንተርኔት የለን ሾርት ኖቲስ እዩ ነይሩ እና ነቲ ሰብ እቲ ኢንፎርሜሽን ኢቫኩዌሽን ኣልኢልካ ንክትነግሮ ምንም ዓይነት ናይ መራኸቢ ክስታያት ኣይነበረን ወላ ቴሌፎን ኣይነበረን ገለ ይነበረን እና ዝተባሃለ ገዝኦም ትፈልጦም ኬድካ ትሕብሮም ከምቲ ዝብለካ ሓፃር ኖቲስ እያ ነራ ናይ 2 ሰዓት ኣነ ዝተወሰኑ ዝፈልጦም 2-3 ኣውስትራልያውያን ዜጋ ዘለዎም ከይዳ ሓቢረ እዮም ኣጋጣሚ ኮይኑ ናብዚ ዝመፃና 4 ካብ ኣውስትራልያ ካብዚ ዝብለካ ግን ናብ 22 ኣውስትራልያ ዜጋ ዝነበሮም ነይሮም ኣብ መቐለ ሕጊ እቶም ዝተረኩ ኣብኡ ኣለዉ ማለት እዩ ወይስ ካልእ ዕዲ ረኪቦም እዮም ክወፁ እወ ድሕረና ዝመፁ ነይሮም 3 ሰባት መፅኦ ነይሮም ድሕረና ድሕሪ 2 መዓልቲ ኣብ ኣዲስ ኣበባ ኣርኪቦምና 3 ሰባት መፅኦ ነይሮም 2 ካፐርስ ሓንቲ ካብ ሜልበርን ካልኦት ፀዓዱ ኸ ነይሮም ድዮም ወይስ ኢትዮጵያውያን ጥራይኹም ኖ ብዙሓት ፀዓዱ ነይሮም ድሕር ኣብ ኣዲስ ኣበባ እንታይ ብሓንሳብ ኣምፅኦምኹም ናብዚ ዋላ ከመይ ብድሕሪ ዝሰዓብ ብሳማራ ገይሮም ወሲዶምና ብዓፋር ክልል እቲ ኣብ እሽካዕ ሳማራ ናእቲ ኣብ ሳማራ እሽካብ ኣዲስ ኣበባ ናእቲ ኣብ ብዙሕ ሓስል ነይሩ እዩ ብሕልፊ ናይ ተጋሩ ዝኮና ብዙሕ ኣብ መንገዲ ያው ናይ ካብ እቶም ናይ ፌደራል ፖሊስ ተደልዮም ካብ ባስ የውርድና ያው ቲፒኤልኤፍ እናበሉ ሃራስ ይገብሩካ ብዙሕ ሃራስመንት ነይሩ ኣብቲ መንገዲና ማለት እዩ እንታይ ተሪእዎም ነርኩም ፓስፖርትኹም ብማለት ካብ ወፃእኹም እዋ ናብቲ ባስ ይመፁ ሞ ፓስፖርት ይሓትካ ፓስፖርት ክትዎም ከለካ ናይ ትውልድ ቦታ ይርእዎ ኣቲ ፓስፖርትካ ኣለዎ ናይ ትውልድ ቦታ ኣለዎ እና ናይ ከባቢ ትግራይ ዝተወለደ ንድሕር ሪኦም ያው ቲፒኤልኤፍ ካብ ሃገር ናይ ወፃ ዜጋ ዝሓዝኩም ናይ ቲፒኤልኤፍ ኣባላት ይኹም ካብ ሃገር ተሃድመ ኣለኹም ዝብልዎ ዓይነት ሃራስመንት ባሳጩካ እናድዱካ ካብ ባስ እውን የውርዱካ ከምቲኣት ዓይነት ክሳ ነይሩ ሓደ ኤግዛምፕል ክነግረካ ሕጂ ሓደ ካብዞም ፐርዝ ዝመፃና ካብቶም ወዲ ፐርዝ እሳ ናይ ሕወሓት ምክር ቤት ኣባል ዝነበርከ ኣሃ ኢሎም ካብ ባስ ነውሪዶም ዎም ኣጋጣሚ ኮይኑ ግን ልክዕ ሳማራ ምስ ኣተና ምስ ኤምባሲና ኮንታክት ንገብር ነርና ኤቭሪ ሃፋናወር ትድውለልና ነርና ንሕና እውን ድውለልና ነርና ኣበይ በፂሑኩም እንታይ ኣጋጥመኩም ኣሎ ገለ ናብሪ ትከታተለልና ነራ ሜዲሊን ትበሃል ካውንስለር ኣብ ኣውስትራልያን ኤምባሲ ኣዲስ ኣበባ እና እቲ ነገር ምስ ወሰድዎ ንዕኡ እውን ካብ ኣሜሪካ ዝመፁ 2 ናይ ካናዳን 5 ሰባት ካብቲ ባስ ናውሪዶሞ እንታይ ከም ዝገብርዎም ሰንቢድና ሽ ወይም ክጨውይዎም ይኽእሉ ወይ ገለ ገብርዎም ይኽእሉ ካብ ኤምባሲ ከዓ ዝፈልጥ ዝበፅሖም ሓደጋ ይትፈልጥ ኢና እና ሽዑ ናብቲ ኤምባሲ ኣነ ባዕለ ኮንታክት ገይረያ ከምዚ ከምዚ ዓይነት ሰባት ካብ ባስ ናውሪዶሞም ኣለው ፕሊስ ተኸታተልዮም ገለ ዝብል ኣቢልና ቴሌፎና ሂበያ ደዊላትሉ ያው ዝደወለትሉ ኤምባሲ ከምዝኮነ ፀፈሊጦም ድሕሪ ፍቀ ሰዓት ገለ ሰዲዶሞ ማለት እዩ ስለዚ እተዘይፈልጥ መንግስቲ ኣውስትራልያ ወይ ኤምባሲ ሲ መወሰድዎም ነይሮም ማለት እዩ እዋ ብድሕሪ ዩ ካብ ሰማራ ናበይ ከድኩም ማለት እዩ ካብኡውን ካብ ሰማራ ወውዒሎምና ያው ፀሓይ ሎ ጥሜተ ሎ ገለ ሎ ኣብዚ ናታቶም ካምፕ እዮም ዘዕርፉካ ኣብ ሳማራ ብ ካምፕ ውሽጢ ኢና ነርና ስምዋት ዓዲ እዩ እና ብጣዕሚ ክሳይ ነይሩ ድሕሪ ናብ ኣዋሽ ኣርባ ዝበሃል ቦታ ብለይቲ ኣቲና ኣብኡ ኣብ ለይቲ ኣብ ሚሊተሪ ካምፕ እዮም ኣሕዲሮምና ኣብ ሚሊተሪ ካምፕ ኣቲና ኣንጊሆም ሰዓት 4 ናይ ንጎ ከዓ ንኣዲስ ኣበባ ወሲዶምና ማለት እዩ ካብ ኣዲስ ኣበባ ናብ ፌደራል ፖሊስ ሄድኳርተር ኣብ ሜክሲኮ ከባቢ ናብኡ ምስ ወሰዱና ድሕሪዮ ከዓ ብዙሕ ጨቅጨ ተላዒሉ ምስ ዩኤንን ምስቶም ፌደራልን ወይ መጨረሹ ናብ ናይ ዩኤን ካምፓውንድ እትዮምና ማለት እዮም ካሳንሽስ ዝርከብ ድሓር ኣብ ዩኤን ካምፓስ ምስኣተና ኩለን ኤምባሲ ንናይ ባዕልን ዜጋ ተቐቢለን ማለት እዩ ያው ድሕሪ ኣውስትራልያን ኤምባሲ ተቐቢሉና ናብ ቦታና ኣፅሊሖም ድሕሪኡ ፍላይት ምናምን ኣዘጋጀምልና ማለት እዩ
ሕራይ ማለት ናብ ድሕሪት ክመልሰካ ኣብ መቐለ ዝነበረ ኩነታት እቲ ኩናት ከም ዝጀመረ ኢካ ገሊፅካ ለያቦ ከለኹም እቲ ህዝቢ ከመይ ነይሩ? እንታይ ምድላዋት እዩ ዝገበር ነይሩ? ምናልባት ትዕዘብዎ ዝነበርኩ ምንቅስቃሳት ኣብ መቐለ ከመይ ይመስል ነይሩ? ወል ከምቲ ዝብለካ እቲ ኩናት ዋላ ይፅበዮና ናረ ንበር ኣብዘይተፅበዮ ሃንደበታዊ ስለ ዝመፁ ከምዝብለካ እቲ ናይ ቴሌኮሙኒኬሽን ናይ መብራህቲ ምጥፋ ናይ ስልኪ ምጥፋ ናይ ባንኪ ካብ ክሎ ናይ ባንኪ ምዕፃው እዚ ዓብዪ ፓኒክ ፈጢሮ ኣብቲ ሕብረተሰብ ይኹን ዳ እምበር ግን ምንም ዝኾነ ዓይነት ሰብ ተቸጊረ እየ ሞ ክወርር እየ ክዘርፍ እየ ገልመልታት ገልመልታት ዝብል ኣይነበረን። ብጣዕሚ ካብ ዝገርመካ ናይቲ ሕብረተሰብ ዘለና ኣድንቆት ካብኡ ዝተበገሰ እዩ። ምክንያቱም ኤቨሪባዲ ኩሉ ሰብ ገንዘብ የብሉን ባንክታት ተዓፅዩ እና ከምዚ ካዮስ ክላዓልዩ ወይ ውራ ክላዓልዩ ገልመልታት ተፅበዩ ነገር ኣይነበረን ሰለማዊ ነይሩ። ድሕር ሓደ ሰሙን ግን ናይ ትግራይ መንግስቲ ብማንዋል ገይሮም ኣብ ትግራይ ዘለዎም ኣካውንት መሃብ ጀሚሮም ነሮም ድሕር ሓደ ሰሙን ማለት እዩ። ግን ዝነበረ ፍርሒ ድንጋፄ ኩናት ናበይ ከምርሑ ናበይ ክኸይድ እዩ ያው ሰብ ብጣዕሚ ቀስታይ ኮይኑ ነይሩ ዓብዪ ድንጋፄ ነ ብሕልፊ ብጣዕሚ ዝገርም እዩ። ብዝኾነ ብድሓን መፂኹም ኣለኹ ምናልባት ኣብኡ ዝተረፉ ብፍላይ ኣውስትራልያውያን ድሃዮም ኣለካ ዶ ወይ ኣለኩም ዶ ካልኦት እንታይ ትሰምዑ ብዛዕባኦም ዝወፅሉ መገዲ እንታይ ኣሎ? ምክንያት እታ ቀንዲ ዝሓለፈ እውን ኣቅሪብና ዝነበርና ኣብኡ ተሪፎም ከም ዘለዉ ኢና ኣቃሊሕና ነርና እሞ ዝተረፉ ኣለዉ ድዮም ወይስ ዳርጋ ዝመፀ የለን ክትውለት ኢካ ናብ ኣብኡ ዘሎ ሲ ናብ 40 ናብ 50 ዝኸውን ኣውስትራልያዊ ኣሎ ኣብ ትግራይ ሕጂ ግን ድሮ ማለት ሲ መንግስቲ ፌደራል ነቲ ንመቐለ ካልኦት ከተማታት እውን ከምዝሓዘ እዩ ዝግለፅ እሞ ስለዚ እዚ ከም ዕድላ ይጥቀምሉ ዶ ማለት ክወፁ ይክእሉን ማለት ድ እዋ እንታይ ድ መስለካ ሕጂ እቲ ዘሎ መልክዕ ናይቲ ኩናት ዋላ እቲ መንግስቲ ፌደራል ተዋፂሮ ዳይብ እንዳ እምበር ብሓቅነት ክትመትኖ ከላ ግን ሓቂ ዘይብሉ እዩ። ምክንያቱም ሕጂ ኣብ ትግራይ ቴሌፎን የለን፣ ስልኪ የለን፣ ኮሚኒኬሽን የለን፣ ዝኮነ ነገር የለን። ሕጂ ንባዓልትና ኣብዚ ኣብ ሊምቦ ኢና ዘለና። ንሳቶም ሂወቶም ኣለዉ ድዮም ሂወቶም እውን ኣይንፈልጥን። ሕጂ ከም ኣውስትራልያ ንዛረብሎም ዘለና ኣሕዋትና ማለት እዩ ኣለዉ ድዮም ሂወቶም ኣይንፈልጥን። ምክንያቱም ዝመፅእ ዘረባታት ብዙሕ ቅትለት ከሊ ከም ዘሎ ብዙሕ ዘረፋ ኣሎ ብዙሕ ክስታይ ኣሎ ስሩዕ ዝኮነ ስርዓት መንግስቲ የለን ተዓድብ ኩናት እያ ዘላ እና ናታቶም ብሂወቶም ኣለውን የለውን ስማኒ መን ይክፈልጥ ብከመይ ከ ክትፈልጠጥ ድሕርና መንግስቲ ተቋፂረ የ ንድሕላ ኢሉ ትመሓውር ናይ ኮሚኒኬሽን ይኹን ናታቶም ዳያት ይኹን ኢቨን ዩኤን እውን ሂማንታራን ኤድ ክኣትዎ ዘይከኣለ እዩ ስካብ ሕዚ ትግራይ ጆርናሊስት ክኣት ይኽእልን ኢንተርናሽናል ሚድያ ካኣት ይኽእሉን ሂማንታራን ኤድ ክኣት ይኽእሉን ዘር ኢዝ ኖ ቴሌፎን ዘር ኢዝ ኖ ኢንተርኔት ሕዚ ንትግራይ ብኩሉ ነገር ዓፂኻ ኢንፎርሜሽን ፍሎው ንከይገብር ካብ ትግራይ ዓፂኻ እና ዝግበር ዘሎ ኩናት መልክዑ ሲ ካብ ኦርዲነሪ ኩናት ወፃኢ እዩ። እዚ ክሊርሊ ብጣዕሚ ንጆኖሳይድ ወይ ከዓ ንኢትኒክ ክሊንዚንግ ንብዝጥዕም መንገዲ ተቃኒዩ ዝተሰርሐ ኩናት እዩ። ካብ ኣየር ኮፍ ኢልና ኣቲና ፀዊዖም ብማይክሮፎን ኣውሪዶም ፓስፖርት ናወሲዶሞ ኣብ ኣየር ኣበይ ማለት እዩ ካብ ኣዲስ ኣበባ ክትብገሱ ከለዉ ስ ኣንቲል ደ ላስት ሚኒት እዮም ሃራስ ገይሮም ነ ምንም ዓይነት ምክንያት የብሎምን እቲ ናትና ክራይም በ ባክግራውንድና ተጋርቡ ምኳና ጥራሕ እዩ ሲት ናትና ወንጀል ካሊእ ወንጀል የብሎም። ግን ኣጋጣሚ ኮይኑ ንኤምባሲና እውን ኢንፎርም ጌርና ስለ ዝነበርና ኤምባሲና እውን ካናዳን ኤሜሪካን ዜጋታታት ከምኡ ዓይነት ችግር በፂሕዎም ስለዝነበረ ስለዝፈለጠት እሽካዕ ላስት ሚኒት እሽካዕ እታ ፕሌን ቴክ ኦፍ እሽካዕ ትገብር እሽካዕ ትብገስ ቴሌፎንና ኦን እዩ ነይሩ ምሳ እና ክወስድና ከውርድና ከሎ ካብቲ ኣየር ኦረዲ ትፈልጥ ነራ ምክንያቶም የውርድና ኣለው ፀውዑና ኣለው ገለ ኢልና እያ እና ንሳ ምስቶም ኢሚግሬሽን ተዘራሪባ ገልመልታት ኣቢላ ድሕሪ ክንደይ ክትዕ እዩ ሰዲዶምና ራይ እሞ እንቋዕ ድሓን መፃእካ ተስፋውን እቶም ካልኦት እውን ከምኣኸ የማስሎም እናበልና እንዳተከታተልና እቲ ኩነታት ክንርአ ኢና ብሰላም ይብሉ። እዋ ሓንቲ ነገር ክብለካ ግን ምናልባቶም ኣብ ትግራይ ዘለው ኣውስትራልያውያን ኣሕዋትና ኣብ ኤምባሲ እውን ኢንፎርም ገይረ ነይረ እየ እዞም ሰባት እዚኣቶም ኮሚኒኬሽን የለን ይርደአኒ ቴሌፎን የለን ኢንተርነት የለን ግን ንኤምባሲ ኣውስትራልያን ኤምባሲ ያው ብከመይ ከም ዝርከቡ ዝክእሉ ሓደ ሚኒስ
ኣብ ዓበይቲ ሆቴላት ወይ ኣብቲ ናይ ቀይሕ መስቀል ወይ ናይ ዩኤን ኦፊሳት ክህልዋ ይኽእል ናብ ንባዓል ዓድዋ ሽረ ዓዲግራት ናናሽ ከተማታት ማለት እዩ ኣብኡ ሽም ዝርዝሮም ንድሕራ ተለጢፉ መፂኦም ሪፖርት ንበሩ ዝብል እና ወርድ ኦፍ ማውት ተጠቂሙ ምናልባት ሪፖርት ዝገብርሉ ሚኒስክል ይኽእል እዩ ብከመይ ኮንታክት ንገብሮም ንኽእል ኢናቶም ሰባት ምስወልኒ ወ ብቴሌፎን ብስልኪ ገለ ክግበር ኣይከኣን ግን ሽሞም ተን ከተማታት ኣናእሸይ ስለ ዝኮና ሽሞም ወይ ኣብ ዓበይቲ ፍሉጣት ሆቴላት ወይ ኣብ ናይ ዩኤን ቤት ፅሕፈት ወይ ናይ ኣይሲኣርሲ ቀይሕ መስቀል ካብኡ ሽሞም ዝርዝሮም ድሕር ለጢፍኩም ፕሊስ ቀልጢፍኩም ኣብዚ ሪፖርት ግበሩ ወይ ናብ ሬድ ክሮስ ወይ ናብ ዩኤን ሪፖርት ግበሩ ዝብል ድሕር ከምዚ ክሳ ለጢፎም መፂኦም ሰብ እውን ክነግሮም ይኽእል እዩ መፂኦም ሪፖርት ዝገብርሉ ዝኽእሉ መንገድታት ክፍጠር ይኽእል እዩ እና ብዚ መንገዲ ፈትኑ ኢለ ሓቢረ ነረ ክንገብሮ ኢና ኢሎምኒ ግን ፍፃሚ ግን ኣይፈለጥኩን ራይሞ ተስፋነ ይቀኒለይ በየነ ይቀኒለይ እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ